ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሩ ዓርቢ በዚ ሰዓት ዝፍኖ መደብ ኣብ ግዜና እዩ። ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ከም ወትሩ ሎሚ እውን ዕዱም ኣለኒ። ዕዱመይ ሳምሶም ሰሎሙን እዩ። ሳምሶም ሰሎሙን መብዛሕትኩም ትፈልጥዎ ኢኹም፣ ምልላይ ዘድልዮ ኮይኑ ኣይስምዓንን። ንሎሚ ነካይዶ ዕላል ንሱ ምስ ካልኣዩ ክገብሮ ሓሲበ ነይረ፣ ምስ ናይ ብሩህ መጻኢ ሓላፊ ውፉይ ወይ ከዓ በየነ ገረዝጊሄር። ኣጋጣሚ ኮይኑ ንሱ ፈቃደኛ ኣይኮነን። በዚ መሰረት ንሳምሶም ሰሎሙን ንበይኑ ክዕድሞ ተገዲደ ኣለኹ። ተጻራሪ ሓሳባት ምእንታን ክህሉ ኢለ ሓሲበ ነይረ፣ ግን ንሱ ኣይጠዓሞን። ሎሚ ከም ዘይሳተፍ ነጊሩኒ። ስለዚ ምሳኻ ጥራይ ክገብር ተገዲደ ኣለኹ ማለት እዩ። ኣብዚ ትማሊ ዘካፈልካያ ሓንቲ ቪድዮ ነይራ፣ ናይ 11 ደቂቕ ትኸውን፣ ንፍትሒ ክትቃለስ ኮንካ ፍትሓዊ ክትከውን ኣለካ ትብል ነይራ። እሞ መበገሲ ናይታ ንስኻ ዝሃብካያ ርእይቶ እንታይ እዩ? ብዙሕ ሰብ እውን ተቃውሞ፣ ደገፍ፣ ዝተፈላለየ ርእይቶ ሂቡካ። ሕጂ ካብ ኣንደበትካ ንሕቶታት ብዝድርኽ ኣገባብ ክሓተካ እሞ መብርሂ ክትበኒ እየ ዓዲመካ ዘለኹ። ናትካ ተጻራሪ ሓሳባት ክህሉ ነይርዎ፣ ግን ኣጋጣሚ ኣይሰለጠን። ስለዚ ኣነ ክሓተካ ጥራሕ ተቢለ ኣለኹ ማለት እዩ። ስለዚ መበገሲ ናትካ እንታይ እዩ? ሓደ። ካልኣይ፣ ናይቲ ዘጓነፈ ኣብ ጀርመን ዝረኣናዮ ኸ መበገሲኡ እንታይ እዩ ኢልካ ትኣምን ንስኻ? ጽቡቕ ሽሻይ፣ ኣነ እውን ኣዝየ የመስግን። I think ንመጀመርያ ግዜና ኣብዚ ሚድያ ቀሪብና ንበሃል ዘለና። ስለዚ ብልቢ የመስግን። እዋናዊ ዝኾነ ኣርእስቲ ቀልጢፍካ እውን ኢኒሻቲቭ ወሲድካ ክስታይ ምግባርካ ማለት እዩ። ኣነ እውን ነቲ ዝብሎ ኣስፊሐ እቲ ክብሎ ዝደሊ ክዛረብ ዕድል ሂብካኒ ኣለኻ። ስለዚ የመስግነካ። ምክንያቱ እዚ ርእስቲ እዚ ትማሊ ንእሽተይ ቪድዮ ምስ ገበርኩ፣ 30,000 ዝኸውን ሰብ ገለ ኣጋጢሙኒ ይፈልጥ እዩ። ከምኡ ከምቲ ኩሉ ሰብ ርእይቶ ዝጽሕፍ እየ ጽሒፈ ማለት እዩ። ግን እንታይ እዩ ዘርእየካ? ብጣዕሚ ኣካታዒ ዝኾነ ኣርእስቲ ምዃኑ እዩ ዘርእየካ። ከምኡ ብምዃኑ ከዓ እዚ ኣካታዒ ዝኾነ ኣርእስቲ ድማ ስኢልካ ጎሲምካዮ ወይ ተቐቢልካዮ ምኻድ ቅኑዕ ከም ዘይኮነ፣ እዚ ድማ ናይ ኣንፈት ዲሞክራሲ ከም ዘይወስድ ርጉጽ እዩ። ስለዚ ሰባት ነቲ ቪድዮ ሪኦም ኣብ ገዝኦም ምስ ሓዳሮም ድዩ ምስ ሰባት ድዮም ክካትዕሉን ይህን ምሂን ክብልሉን ሓጋዚት ነይራ ክትከውን ትኽእል እያ። ስለዚ ዋላ እኳ እቲ ዝሓረቐ ይጻረፍ፣ የንጸርጽር ገለ ይርድኣኒ እዩ። ግን በዚ ጠመተ ክትሪኣ ከለኻ ሲ ሓንቲ ሃናጺት ነገር እያ ኮይና ትስምዓኒ። ኣነ እውን ብድሕሪኡ ብዙሕ ርእይቶታትን ብዙሕ ዝተፈላለየ ኩርናዕ ዝረኣየ ፐርስፔክቲቭ ስለ ዝመጸኒ ኣየዕረፍኩን። ለንቅነ እዚ ክልተ መዓልቲ ምስ ብዙሓት ሰባት ክዛተ፣ እንታይ እዩ እቲ ጸገም ወይ እንታይ እዩ ብኸመይ እዩ ሰብ ዝሪኦ፣ ናይ ካልኦት ርእይቶታት ምውሳድ ገለ እውን ጠቒሙኒ። ስለዚ ኣብ ገለ ገለ እውን ዝገበርክዎ ጌጋታት ኣሎ ክእረመሉ ዘለኒ። ሓደ ካብኡ እንታይ እዩ እቲ ኣብ ታይሚንግ ማለት እዩ፣ ቀልጢፈ ክስታይ ብምውሳደይ ጌጋ እያ ነይራ ዝብሉ ብዙሓት ሰባት ነይሮም። ምክንያቱ እቲ ከምኡ ዝገበረ ሰብ ንክሰምዓካ ቁሩብ ከዕርፍ ኣለዎ። ኣብ ውዕዉዕ ሃዋህው እንከሎ ከምዚ ዓይነት ዘረባ ተብሎ ከለኻ መሊሱ ጸርጸር ዘብል ደኣ እምበር ዕትብ ኢሉ ክሰምዕ፣ እስኪ እንታይ ኢኻ ትብል ዘለኻ ኢሉ ክርድኣካ ፍጹም ዝከኣል ግዜ ኣይኮነን ዝበሉኒ ኣለዉ። እዚኣ እቕበላ፣ ኣነ እውን ይቕሬታ። ምክንያቱስ ይህን ሚህን ክትበሃል እዩ እቲ ክስታየ ደኣ እምበር ሰባት ክነቅፍ ወይ ክጻረፍ ወይ ገለ ኣይኮነን። ከምኡ ዘግበረኒ ምክንያት ግን ኣሎ። ቅድሚ ናብኡ ምምጸአይ ከምቲ ዝሓተትካዮ እንታይ እዩ፣ ብኸመይ እዩ ኣብ ከምዚ ዓይነት ደረጃ ተበጺሑ ዝብል ሕጂ ተመሊሰ ዕሙቕ ኢለ ክሓስበሉ ከለኹ ካብ ዝሓለፈ ዓመት ዘጋጠመ ሾኪንግ ሞመንትስ ኢለ ዝገልጾ ወይ ድማ ኣሰንበድቲ ነገራት ዘጋጠሙ ዝተፈላለዩ እዩ ናብዚ ገጹ ዘምርሕ ዘሎ ዝብል። መጀመርያ ዘጋጠመ ኤርትራ ኣብ ትግራይ ኩናት ጀሚራ ወይ ኣብ ኩናት ትሳተፍ ኣላ ክበሃል ከሎ ኣብ ኣእምሮና መጺኡ ዘይፈልጥ፣ ንኣሽቱ ቆልዑ ዝገደፍናዮም ሕጂ ኣብ ኩናት ኣትዮም ክዋግኡ ክትሰምዕ ከለኻ ብጣዕሚ ዘሰንብድ ነገር እዩ። እዚ እቲ ቀዳማይ ሾኪንግ ሞመንትስ እዩ ነይሩ ንዓይ። ብፍላይ ንኩሉ ሰብ ድማ ምስቲ ትዕሎ ገለመለ ትስንብድ ኢኻ፣ ድቃስ ዘይብሉ ትሓድር ማለት እዩ። ቀፂሉ ድማ እቲ ኩነታት ምስቲ ምዕባሌታት ገለ ኤርትራውያን ርኢና ልኡላውነት ሃገር ኣብ ሕቶ ምልክት ዘእቱ፣ ነቲ ስርዓት ንኽእለ ኩሉ ዓይነት ዋጋ ክኽፈል፣ ህዝቢ እውን ግዳይ እንተኾነ ዘይግድሶም ሰባት፣ ዋጋ ዘይህብሉ ሰባት፣ ምሳና ዝነበሩ መቃለስቲ ደለይቲ ፍትሒ ዝበሃሉ ርኢና። እዚ ከዓ ሾክ ዝገበረና ኩነታት እዩ። ክሳዕ ክንድዚ to that extent ክትከይድ እሞ ከዓ ኣብ ኣዝዩ ዘጋራጩ ንሓድሕዱ ነቲ ህዝቢ ዓይነት መንፈስ፣ ገለ ዓሌት እንዳኮርናዕካ ጥባሕ ጥባሕ ዝበሃሉ እዚኦም እዮም እቶም ክስታይ እንዳበልካ፣ ሕሉፍ ሓሊፉ ከማን ኣብ ዜና ዝወሃብ ነበረ ነቶም ንኣሽቱ ኣሕዋትና ሲ ጸላኢ ክንድዚ ሽሕ ተደምሲሱ እንዳበሉ ብዜና ናይ ኤርትራውያን ዜና ንኤርትራውያን ተደምሲሱ ጸላኢ እንዳበሉ ከምፅሉና ከለዉ ኣነ እቲ ካብቲ ዘንቀጥቀጠኒ ኩነታት እዩ ሽዑ። እዚ ሾኪንግ ሞመንት እዩ። ነዚ ከማን ፂርናዮ ሓሊፍና ማለት እዩ። ብድሕሪኡ እቲ ኤርትራዊ እቲ ምሳኻ ዝነበረ ኣብቲ ሓደ ክኸይድ፣ እቲ ኣብቲ ዝነበረ ናብቲ ሓደ ክኸይድ ርኢና። እቲ ንፍትሒ ዝቃለስ ነበረ ዲክታተር ክወርድ ኣለዎ ካብ ስርዓት ዝብል ነበረ ኣብ ጓይላ ናይ ዲክታተራት ማይክሮፎን ሒዙ ክዛረብ ኣብ ቅድሚት ኣብ ስቴጅ ርኢና። እቲ ተባዕ ከምዚ ኣንበሳ የለን ዝበሃል ዝነበረ፣ ኣብ ቅድሚት ዝስራዕ ዝነበረ ተቃላሳይ ንብሎ ሰብ ጠንጢኑና ኣብቲ ሓደ ብዳስ ከይዱ ክስዕስዕ ርኢና። This is shocking moment። ብጣዕሚ በዚሕና እቲ ሾኪንግ ሞመንት። ስለዚ ካብዚ ዝተላዕለ እቲ ክስታይ እንዳበዝሐ መፂኡ ማለት እዩ። ሕጂ ድማ እዚ ናይ ትማሊ ዘጋጠመ ሾክ ዝገበረኒ ንዓይ ማለት እዩ። ካልእ ምናልባት ለሚድዎ ክኸውን ይኽእል እዩ። ኣነ ግን ኣብ ዝተፈላለየ እዋናት ዘጋጥም ዘሎ ኩነታት ብጣዕሚ እዩ ሾክ ዝገበረኒ። ካብቲ ሾክ ዝገበረኒ ሓንቲ ሕቶ ኣላ። እዋ። እነዚ ናይ ትማሊ ኣብ ጀርመን ዝተፈጸመ እንታይ ወሊድዎ? እቲ ኤርትራ ክትውረር እያ ካብ ደገ እሞ ንሕና ከዓ ሱቕ ክንብል የብልናን ዝብል ስግኣት ድዩ ፈጢርዎ? ዋላስ እቲ ብኤርትራ ዘሎ ነዊሕ ዓመታት ዝኸደ ምልካዊ ስርዓት እዩ ፈጢርዎ? ኣየናይ እዩ ሚዛን ዘለዎ? ክልቲኡ ማዕረ እዩ ኢልካ ዲኻ ትኣምን? በቲ ሓደ ወገን ኤርትራ ሃገርና ካብ ትውረር ኣብ ጎኒ ስርዓት ኮይንና ወይ ኣብ ሃገርና ኮይንና ክንቃለስ ኣለና ዝብል ወገን ኣሎ። በቲ ሓደ ወገን ከዓ ናይቲ ስርዓት ኣተሓሕዛ መሪሩና እዩ። ዝኾነ ስጉምቲ ወሲድና ኣብዚ ኤውሮጳ ኣብዚ ዘለናዮ ንሕና መፂኡ ከም ድሌቱ ከይዕንድር ክንቃለስ ኣለና ዝብሉ ከዓ ኣለዉ። ኣየናይ ሚዛን ይዓቢ ወይ ኣየናይ እዩ ንዑ ዝፈጠረ? ዋላስ ክልቲኡ ኢልካ ኢኻ ትኣምን? ኦኬ፣ ክውድኣልካ እታ ናተይ ሓሳብ፣ ናይቲ ሾኪንግ ድዩ ገና ዘሎ? ስጋዕ ሕጂ ሾክ እየ ዘለኹ። እቲ ዘጋጠመ ቫዮለንስ ኣብ ጊስን፣ ተቐዳዲመ እውን ኣነ ክዛረብ ዘገደደኒ ከምቲ ጌጋ እዩ ነይሩ፣ ይቕሬታ ዝሓተትኩሉ ማለት እዩ። እንታይ እዩ ነይሩ? ብጻየ መቃልስተይ ማለት እዩ። ምሳይ ላዕልን ታሕትን ድብል ነበረ። ኣብቲ መዓልቲ ሰላማዊ ሰልፊ ክገብር ዝኸደ ኣብ ልዕሊኡ እውን እንታይ ዝበሃል ተጠቒሞም ማለት እዩ። ማለት ክትገብሩ የብልኩምን፣ ጎነፅ ክትጥቀሙ የብልኩምን፣ እዚ ጌጋ እዩ ምስ በለ ንዕኡ እውን ተሳሂሎሞ ማለት እዩ። ሕጂ ብጻይካ ዝኣክል፣ መቃልስትኻ ዝኣክል ከምዚ እንድሕር ገይሩካ፣ ተገይሩ ስቕ ኢልካ ክትርኢ ቁኑዕ ኮይኑ ኣይትረኣየና እዩ። እዚ መገዲ ፍትሒ ክኸውን ኣይክእልን ኢለ እየ ሓሲበ። ምኽንያቱ እንታይ ተራእያኒ እታ ናይ ማርቲን ኒመላ ዝበሃል ጀርመናዊ ቀሺ ዝብላ ኣላ ምሽ፣ መጀመርያ ኮሚኒስትን ክብሉ ክቕተሉ ከለዉ ኣነ ስቕ ኢለ ኮሚኒስት ይነበርኩን፣ ድሓር እቶም ሶሻል ዲሞክራትስ ክቕተሉ ከለዉ ኣነ ስቕ ኢለ፣ ምኽንያቱ ከምኦም ስለ ዘይነበርኩ፣ ድሓር ይሁዳውያን እውን ስቕ ኢለ፣ ኣብ መወዳእታ በይነይ ተሪፈ፣ ንዓይ እውን ዝጣበቐለይ ሰብ ኣይነበረን ዝበላ፣ እሳ እያ ትዝ ኢላሃኒ ንዓይ። ሎሚ ይህግደፋውያን ክቕጥቀጡ ከለዉ ስቕ ክብል እየ ኣነ፣ ህግደፋዊ ስለ ዘይኮንኩ፣ ዓገብ ንጎነፅ ዝብሉ ክቕጥቀጡ ከለዉ ስቕ ክብል እየ። ምኽንያቱ ቅጥቃጢ ስለ ዝኾንኩ ወይ ደስ ስለ ዝቕበሎ፣ ኣብ መወዳእታ ንዓይ ክቕጥቀጥ ከለኹ እውን ቁሊሕ ዝብለኒ ሰብ ኣይክረክብን እየ ማለት እዩ። ስለዚ እቲ ከምኡ ዓይነት ተግባራት ናበይ ገፁ ከም ዝኸይድ እዩ ምባል ስኢነዮ። ስለዚ ከምዚ ዝበልካዮ ሕጂ ናብኡ ክንመፅእ እንድሕር ኮይና እቲ መንእሰይ እንታይ እቲ ሞቲቭ ከምኡ ዘግብሮ ዘሎ ዝብል ነገር ከምቲ ዝበልክዎ እቲ ሾኪንግ ሞመንትስ እንዳበዝሐ መፅዩ፣ ግን ከዓ ሃንደበት ዘጋጠመ ነገር ኣይኮነን። ኣብኡ ሃንደበት ዘጋጥምን ተወሃሂዱ ተወዲቡ መፂኡ ከምኡ ክገብርን ክልተ ዝተፈላለየ ነገር። ሃንደበት እንድሕር ኮይኑ ካብቲ ስምዒታት ተገንፊሉ እዩ ከምኡ ዝገብር። ዝተወደበ ግን ኮነ ኢሉ ስጉምቲ ንክወስድ ካብ ርሑቕ መፂኡ፣ ብዙሕ ምግላፅ ኣየድልየንን ባዕሎም ስለ ዝገለፅዎ ማለት እዩ። ስለዚ ከምኡ እንድሕር ደኣ ኮይኑ ከመይ ኢሉ ተወዲቡ፣ መን እዩ ወዲብዎ ገለ ዝብል እውን ሕቶታት መፀካ እዩ። ኣብዚ ኣነ ከቢድ ሕቶ ምልክት ኣለኒ፣ ከቢድ ስክፍታታት ኣለኒ። እዚ እቲ ንዓይ ዘሕርቐኒ ነገር፣ እዚ እቲ ንዓይ ብጣዕሚ ከዓ ዘሰከፈኒ ነገር። ምክንያቱ እዞም ሰባት እዚኣቶም ግዳይ እዮም ንዓይ። እቲ ሕርቃን እቲ ይቕበሎ እየ፣ እቲ ሕርቃን እቲ፣ እቲ ቁጥዐ ይቕበሎ እየ። ምክንያቱ ባይ ዘ ወይ ኣነ ከምዚ ስለምንታይ ንስኻ ለባም ለባም ትፃወት ገለ መለ ብሉኒ እምበሪ፣ ካብኦም ዝፈልየኒ ነገርስ እንታይ እዩ ዘሎ ንዓይ? ዝፈልየኒ ነገር እኮ የለን። ሕጂ ነቲ ስምዒታቶምን ነቲ ናቶም ዝሓለፍዎ መግደራን ሕሰምን እንድሕር ዳኒ ተረዲእኻሎም፣ ነቲ ተግባር ዳ ክትርድአሎም ስለምንታይ ኣይከኣልካን? ዶስ ንክልቲኡ ኢኻ ትብል ዘለኻ? ጽብቕቲ። ቁሩብ ናተይ ድሕረ ባይታ ክነግረካ ሽሻይ ግዜ ተለና። ኣነ 2003 ኣቦኻ ተኣሲሩ ምስ በሉኒ ዝሕዞን ዝጭብጦን እዩ ጠፊኡኒ ነይሩ። ሽዑ ኣጋጣሚ ሓድሽ ኮይነ ኣብ ጀርመን መፅየ ነይረ። ኣብዚ ከዓ ኩሉ ደጋፊ እዩ ነይሩ ኣብቲ እዋን እቲ። ኩሉ መቕረቢ ካብ ጥቓኻ ዘሎ ካብ ዘመድ ጀሚርካ ገለመለ ደጋፊ እዩ ነይሩ። በይነይ ተነፂለ እጉህ ነይረ። ተረዲኻኒ? እዚ ሕርቃን እዚ ሽዑ እየ ጀሚረ ኣነ። ኣብቲ እዋን እቲ ኣቶሚክ ቦምብ ንኤርትራ ጠውቐላ ተትብሉኒ ምጠወቕኩላ ነይረ። ብድሕሪኡ ሓደ ሰብኣይ፣ ሓደ ለባም ሰብኣይ ሓውና ቤተሰብና እንታይ ኢሉኒ መሲሉካ? ንስኻ ሕጂ በዚ ስምዒታትካ ተደፋፊእኻ ኣደዳ መስተ ወይ ናብ ቫዮለንስ ወይ እስሪ ቤትን ገለመለን ኣቲኻ ኣቦኻ ሽዑ እዩ ናይ ብሓቂ ተኣሲሩ ወይ እቲ ስርዓት ሽዑ እዩ ተዓዊትልካ። ግን ነቲ ጉዕዞኻ ተኸቲልካ ድሕር ደኣ ኣብ መወዳእትኡ ተዓዊትካ ወፂኻ ብድሕሪኡ ናይ ኩላትኩም ዓወት ይኸውን ገለ ምስ በለኒ መቸም እዚኣ ተቢላህኒ ተሰቂራህኒ ኣብ ትምህርተይ ፎካስ ገይረ ገለ ቀፂለ ኣብ 2017 ከዓ ከምኡ ሞይቱ ገለ ተባሂሉ ማለት እዩ። ስለዚ ሽዑ እውን ከቢድ ከቢድ ስምዒታት ፈጥረልካ እዩ። ስለዚ እንታይ እየ ክገብር ነይሩኒ? እቋፃፀሮ ነይሩኒ ስምዒታተይ ማለት እዩ። ምክንያቱ ስምዒታተይ እንድሕር ደኣ ዘይተቋፃፂረሲ ናብ ከዕውተኒ ዝኽእል ኣንፈት ክኸይድ ኣይክእልን እየ። ክስዕሮ ኣለኒ ነዚ ስርዓት። እታ ቀዳመይቲ መትከለይ ማለት እዩ። ግን ንዑ ንክስዕሮ ዶባት ክህልወኒ ኣለዎ። እተን ዶባት ሰለስተ እየን። ሓደ ኣብ ልዕሊ ልኡላውነት ሃገር ዝጥሕስ ዝኾነ ይኹን ነገር ክቕበሎ ኣይክእልን እየ። ዋላ ንጥቕሚ ናይ ንዓይ ተኾነ፣ ተረዲኻኒ? ካልኣይ ኣብ ልዕሊ ዝኾነ ይኹን ኤርትራዊ ክወርድ ዝኽእል በደል ኣነ ክፃወሮ ኣይክእልን እየ። ክቕበሎ እውን ኣይክእልን እየ ብምንም ተኣምር፣ ዝኾነ ይኹን ኤርትራዊ ይኹን። ሳልሳይ ድማ እቲ ኣነ ክገብራ ዘይክእል ወይ ዓቕሚ ዘይብለይ ነገር ነቲ ሓወይ ክገብራ ከገድዶ ወይ ክደፋፍኦ የብለይን እያ ትብል። እዚአን ሰለስቲአን ናተይ መትከል እየን ኩሉ ግዜ። ዝኾነ ሰብ ናቱ ዶባቱ መትከላቱ እንድሕር ደኣ ዘይፈሊጡ በቲ ዘሎ ኩነታት ተደፋፊኡ ኣብ ዝኣትዎ ኣይፈልጥን እዩ መወዳእታ። ምክንያቱ ኣብቲ ኩነታት ከለኻ በትን በትን ኣጆኻ ገለ እንዳበለ ዝደፋፍኣካ ብዙሕ ሰብ ስለ ዘሎ ማለት እዩ። እዚ ገበን ንክግበር ብዙሕ ሰባት ደፋፊኦም እዮም። እዚ ክግበር ዘለዎ ክኽፈል ዘለዎ ዋጋ እንዳተባሃለ ማለት እዩ። እዚ ቃልሲ ኣይኮነን እኮ፣ ገበን እዩ ተፈፂሙ። ቃልሲ ዝበሃል ኣብ ካልእ ኣብቲ ቦታ እዩ። ስለዚ እዚኣ እታ ኣነ ክቕበላ ዘይክእል ነገር ዶብ ትበሃል ማለት እዩ። ካብዚ ተበጊሰ እየ ድማ ኣነ ኣብ መንጎ ገበን ኣብ መንጎ ቃልስን ክንፈላልዮ ክንክእል ኣለና ዝበልኩ ማለት እዩ። እቲ ሕርቃን ኣሎ ርዳእኒ እዩ፣ እቲ ጓሂ እቲ ስታይ ኣሎ ርዳእኒ እዩ። እዚ ግን ኤነርጂ፣ ተረዲኻ ኣለኻ? ነዚ ኤነርጂ ናብ ፓወር ዲኻ ክትቅይሮ ዘለካ። ላይክ ህዝባዊ ግንባር ሲ ከምኡ እዩ ገይሩ። ኣብ ዓዱ ዝተበደለ ሰብ፣ ብደርጊ ብፀላኢ በቲ ስርዓት ናይ ሽዑ እዋን ገዝኡ ዝነደደ፣ ስድርኡ ዝተኣሰረ ነዲሩ እዩ ንሜዳ ዝወፅእ ነይሩ። ነዲሩ ንሜዳ ክወፅእ ከሎ ግን እቲ ኤነርጂ ናብ ፓወር እዮም ዝቕይርዎ ነይሮም። ፖለቲካዊ ትምህርቲ፣ ወተሃደራዊ እንታይ ዝበሃል መትከል ሃገራውነት ገለ መለ ኣቢሎም ከም ዝዕወት ይገብርዎ ነይሮም። ንሕና እውን ከምዚ ኢና ክንገብሮ ዘለና። ነዚ ሕርቃንና፣ እቲ ኤነርጂና ናብ ፓወር ተዘይቀይርናዮ ተመሊሱ ንዓና እዩ ከጥፍኣና፣ ተመሊሱ ከብለና እዩ። ኢንፋክት ሕጂ ከማን ኣብ ከመይ ኩነታት ከም ዘሎ ቁሩብ ክንጠቕሶ ንኽእል ኢና። እቲ እወ፣ ኣብ ከመይ ኩነታት ከም ዘሎ እቶም ከምኡ ዝገበሩን ግዳያት እውን ዝኾኑን ብሕጊ ደረጃ እንታይ እንታይ ስጉምትታት ስዒቡ ኣሎ ክንዝርዝሮ ኢና። ብቁጠባ እውን ክንምንታይ ዕንወት ወሪዱ ኣሎ እንድሕር ኣለካ ኮይኑ ሓበሬታ ክትነግረኒ ኢኻ። እቶም ግዳያት እውን ኣብ ከመይ ኩነታት ከም ዘለዉ ክንትንክፎ ክንፍትን ኢና። ቅድሚኡ ግን ሓንቲ ሕቶ ኣላትኒ። ኣብ ህዝባዊ ግንባር ክትጠቅስ ከለኻ፣ ህዝባዊ ግንባር ኣብ ፓኪስታን፣ ተዘይተጋግየ ወይ ኣብ ፓኪስታን ወይ ኣብ ኣፍጋኒስታን ኣብ ግዜ ገድሊ ብስርሒት ካራቺ ዝፍለጥ፣ ዓለም ኣቓልቦ ክትገብረሉ ነቲ ቃልሲ ኣየር ከም ዝጨወዩ ይፍለጥ እዩ። እዚ ዝገበረሉ ምኽንያት ከዓ ኣቓልቦ ክረክብ እቲ ቃልሲ ቫዮለንስ እዮም ፈፂሞም ኣብቲ ግዜ እቲ። ሕጂ ኣብቲ ግዜ እቲ ቃልሲ ናይቲ ሃገር ንኽፍለጥ ኣብ ዓለም እንድሕር ከምኡ ገይሮም እሞ፣ ሕጂ ፍቑድ እዩ ወይ ፅቡቕ እዩ ንብሎ ኣለና ኮይንና፣ ኤርትራውያን ኣብ ስደት ኮይኖም፣ ኣብ እስራኤል በሎ፣ ኤውሮጳ በሎ፣ ዝተፈላለየ ቦታ ኮይኖም ነቲ ዘለዎም መግደራ፣ ነቲ ዘለዎም ሕሰም በቲ ሶም ዝኣመኑሉ፣ በቲ ሶም ንእስነቶም፣ ስምዒቶም፣ ኣንደበቶም ብዝደረኾም ምኽንያት፣ ብዝደረኾም ኣገባብ ነቲ ናቶም ወፅዓ እንተገለፁ እንታይ እዩ እቲ ፀገም? ከመይ ክትፍልልይ? ያ፣ ፅቡቕ፣ ትኽክል እዩ። ፅቡቕ ሕቶ እዩ። ኣነ እንታይ እየ ዝብል መሲሉካ፣ እዚ ሕጂ ዝተገበረ ናይ ትማሊ ነገር እንታይ እዩ ፍረ ኣምፂኡ፣ እንታይ እዩ ዓወት ኣርእዩ? ምስ ብዙሓት ሰባት ተኻቲዐ፣ ናይ ብዙሓት ሰባት ርእይቶ እውን ሰሚዐ። እዚ ስርዓት እዚ ክድፈር ክኽእል ኣለዎ፣ ክስቆሮ ክኽእል ኣለዎ። እዚ ኩሉ ግዜ ንዓና "ኦይ፣ እስኻትኩም ደኣ ዳውን ዳውን በሉ" እንዳበሉ እንዳተላገፁልና ዝኸዱ ሲ ሓንሳእ እዚ ክስሕንዋ ክኽእሉ ኣለዎም ገለ ዝብል ናይ ብዙሓት ሰባት ርእይቶ ሰሚዐ። ኣነ ግን በንጻር እየ ዝሪኦ እዚ ነገር እዚ። ዘዕውተና ነይሩ ተዝኸውን ከምኡ ደገፍክዎ። እንድሕሪ ብኸምዚ ኩሉ ድሕሪ ሕጂ ፌስቲቫላት ዝኽልከል፣ ባእ፣ ንስኹምሲ ተኻኣልኩምን በሉ፣ ደሓን ካብ ብሕጂስ ገዲፍናዮ ኣለና ተዝብሉና መንግስቲ ጀርመን ገለ ምተቐበልክዎ። ኣነ ካልእ ነገር እየ ዝርኢ። ኢሳያስ ሲ ዝፈትዎ ኤርትራዊ የብሉን ንዓይ። ተረዲኻ ኣለኻ? ኢንፋክት ነቶም ደገፍቱ ከማን ዝያዳ ጸልኦም ካባና ኮይኑ እዩ ዝስምዓኒ ንዓይ። እሳቶም ተፈጊኦም ሲ ንዕኡ ክንድዚኣ ክስታይ ኣይተብሎምን። በንጻሩ ግን ንሕና ንሓድሕድና ስጋዕ ዝተፈጋእና፣ ንሕና ንሓድሕድና ስጋዕ ዝተጨፋጨፍና፣ ንሱ ቀጻልነት የውሕስ ኣሎ። ጸባ እዩ ዝሰቲ ዘሎ። እዚኣ እዩ ከዓ ዝደሊ ንሱ። ንሱ ኮነ ዝኾነ ባዕዳዊ ኣካል ንኤርትራ፣ ህላወ ኤርትራ ዘይደሊ ማለት እዩ። ስለዚ ንሕና ኣብዚስ ክንልብም እዩ ዝግብኣና ነይሩ። ናይ ብሓቂ ነቲ ስርዓት ክንቃለሶ ኣለና። ግን ንሕና ነቶም ኤርትራውያን ኣብኡ ዝመፁ ንፈግኦም ዘይኮነ ነይሩና፣ በንጻሩ ኤርትራዊ ኤርትራዊ ጨኑ ሃገርገር ድብል ኩሉ ብሄር ዝተኣከቡ ካብኡ ዝደምቕ ፌስቲቫል ኢና ከነዳሉ ዝግብኣና ነይሩ። በዚ ኢና ንስዕሮ። ኤርትራዊ ተተፋቒሩ ጥራይ እቲ ስርዓት ዘይህሉ። ኣነ እዚ ርድኢተይ። ደሓር ኣብኡ ዝመጽእ ሰብሲ ኣብቲ ፌስቲቫል ልክዕ ከምቲ ዝጓነጽ ሰብ ክርድኦ ዘለኒ ወይ ዝፍትን ዘለኹ፣ ነቲ ኣብኡ ዝመጽእ መንእሰይ ብፍላይ እቲ ከምኦም ብባሕርን ጣሕርን መጺኡ ኣብኡ ዝመጽእ ርድኦ እየ። ንምንታይ መሲሉካ? ንኣብነት ኣብዚ ጀርመን ሲ ካብ 2014 ዝመጹ ስደተኛታት ኣብ ኣዝዩ ብጣዕሚ ብዝሒ ስለ ዝነበሮ፣ ኣብ ኣዝዩ ንኣሽቱ ቦታታት ናይ ጀርመን እውን ፋሕ ኣቢሎም። ላይክ፣ ሓደ ኤርትራዊ ጥር ዝብል ዘይነበሮ፣ በዚ ኢስት ብሎክ ንኣብነት፣ ብቁጠባ ቁሩብ ዝሕል ዝበለ ቦታታት፣ በቲ ዶባት ናይ በዓል ፖላንድ ገለመለ ዝኸዱ ኤርትራውያን መጠን ዘይብሎም እዮም። ብጣዕሚ ብዙሓት እዮም። ኣብኡ ጥር ዝብል ኤርትራዊ ትርእን ኢኻ። ኣብኡ ጥር ዝብል ወዲ ዓድኻ ዝጨኑ ኣይትርእን ኢኻ። እዞም ሰባት እዚኣቶም ፖለቲካ ባዕለ ድዩ ይፈልጥ፣ ኣነ ወዲ ዓደይ ክርኢ ደልየ ኣለኹ ኢሎም እንተመፁ እውን ክርድኦም ኣለና። ስለዚ እዞም ሰባት እዚኣቶም ብፖለቲካ ተመሲጦም ወይ ገለመለ ዘይኮነሲ፣ ናፍቖት ናይ ክስታዮም ክኸውን ስለ ዝኽእል፣ ንሕና ንምንታይ ከምኡ ዓይነት ፌስቲቫል ዘይነዳሉ? ንሕና ንምንታይ ናቶም ኮንኩረንስ ኮይና ዓማዊሎም ዘይንወስደሎም? እዚ እኮ እቲ ቃልሲ። ኣብዚኣ ሕጂ ዘይነፀረትለይ ዘላ ንዓይሲ፣ ይርድኣሎም እየ እንድሕር ኢልካኒ ወይ ይርድኣሎም እየ ክትብለኒ ከለኻ፣ ነቲ ስምዒቶም እንድሕር ተረዲእካሎም፣ ነቲ ተግባር ከ ንምንታይ ኣይትርድኣሎምን? ኣብ ክንዲ ተረዲእኻሎም ነቲ ተግባሮም ትኹንኖ፣ ተረዲእኻሎም ነቲ ሶም ዝገበርዎ ተግባር እሞ ከዓ ብኡ ንዝመፀ ሃስያ ኮነ ወፅዓ ክትሕግዞም ዶ ኣይቀልልን? ተረዲእኻሎም ዶስ ኣነ ብጌጋ ዝርዳእካ ዘለኹ? እወ፣ ከምቲ ዓንተወይ ዝበልኩኻ ናተይ ዶብ ኩሉ ግዜ ኣብ ጎነፅ እያ ተብቅዕ። ምክንያቱ ጎነፅ ክብለካ ከለኹ ገበን ማለት እዩ። እዚ ብዓይኒ ሕጊ ጀርመን ገበን እዩ። ኣብዚ ዓዲ መጀመርያ መፂኻ ዑቕባ ክትሓትት ከለኻ ኣብ ዓደይ ክነብር ኣይከኣልኩን። ጉድድ ዕስክርና፣ ስቅያት፣ ኣነ እውን ተሃዲነ እየ። ስለዚ ኣብ ዓደይ እንድሕር ከይደ ክቕተል ስለ ዝኽእል፣ ክጠፍእ ስለ ዝኽእል፣ በጃኹም ኣብዚ ዓድኹም ኣንብሩኒ ኢልካ ኢኻ ትሓትት። ተረዲኻ ኣለኻ? ሕራይ ክብሉኻ ከለዉ እሶም ከዓ ምሳኻ ውዕል ይፍፅሙ እዮም። ክትነብር ትኽእል ኢኻ፣ ግን ነቲ ኩሉ ናትና ሕግታትን ቅጥዕታትን ሕግን ስርዓትን ኣማሊእካ ክትከይድ ኣለካ ብሉኻ ማለት እዩ። ስለዚ ካብቲ ውዕል እውን ትወፅእ ኣለኻ ማለት እዩ። እንድሕር ከምኡ ጌርካ ተረዲኻ ኣለኻ? ኣብነት ክበካ፣ ፅቡቅ ኣብነት ናይዚ PKK ዝበሃሉ ናይ ኩርዲስታን ምንቅስቃስ ነይሮም። ከምዚ ህዝባዊ ግንባር ገለ ዓይነት እዮም። ብዙሓት ከምዚ ሓፋሽ ውድባት ዓይነት ኣብ ኤሮጳ ኣለዉ። ኣብ ጀርመን ኣብ 90ታት፣ መፋርቅ 90ታት ኣዝዮም ፍትዋት እዮም ነይሮም። በቲ ሜድያ ይኹን ብመንግስቲ ይኹን ገለገለ ፅቡቅ ተቐባልነት ነይርዎ። እዞም ኣባላት በብቁሩብ ጎነፅ እንዳብዝሑ መፅዮም። እዚ ሃይወይ ይዓፅዉ፣ ምስ ፖሊስ በኣሱ፣ ክሳዕ ብረት ናይ ፖሊስ ምንጥሉ ገለመለ። እዚ ምስ ኮነ ኣብ መወዳእታ ግብረ ሽበራውያን ተባሂሎም ሽም ተለጢፉሎም ማለት እዩ። ብድሕሪኡ ዝኾነ ይኹን ምንቅስቃስ ዝገብሩ ብዛ ዓዲ ኣይከኣሉን ማለት እዩ። ስለዚ እዚ ከምዚ ዓይነት እንታይ ዝበሃል የዐውተካ ድዩ የኽስረካ መጀመርያ ክትግምግም ክትክእል ኣለካ። እቲ ጥፍኣትካ ዝምነ ንክትከስር ስለ ዝኾነ እተዋ ክብለካ እዩ። እቲ ናትካ ህላወ፣ እቲ ናትካ ድሕነት ዝምነ ግን መዚኑ ወይ ትትረፍካ እዚኣ ስምበለ ነይሩ። ስለዚ ኣይትቃለስ ወይ ድማ ስቕ ኢልካ ነዚ ስርዓት ጠምቶ ኣይኮንኩን ዝብል ዘለኹ። እንታይ ደኣ ዘዋፅኣና ንግበር እየ ዝብል ዘለኹ ማለት እዩ። ስለዚ ካብ ብርኢት ከም ዝሰማዕክዎ ካልኦት ኣለዉ ነዚ ዝደፍእዎ፣ ነዚ ተግባር እዚ ክኸውን ዝገበሩ ኣካላት ኣለዉ። ገለ ብርኢቶ ፅሒፍካ ነርካ ወይ ተዛሪብካ ነርካ እሞ ብመልክዕ ውልቀ ሰባት ዲኻ ተረዲእካዮ ዋላስ ብመልክዕ ውድብ ወይ ከመይ ኢኻ ክትገልፆ ትኽእል ንዕኦም? እወ፣ እቶም ውልቀ ሰባት እውን ኣብ ሓደ ከምዚ ውድብ ገለ ዓይነት እንዲዮም ኮይኖም ዘለዉ። ሕጂ ብዝኾነ ኮይኑ ኣነ ክስቶ ክስቶ ምባል ኣይድልየንን እዩ። ምክንያቱ እቲ ጆን ብላክ ዝበሃል ወዲ ትማሊ ኣብቲ ናይ ተፈታዊ ሾው ኩሉ ተንቲኑ ኣቢልዎ ስለ ዝኾኖ ስለ ዘሎ፣ እቲ ሰንሰለት እንድሕር ደኣ ተረዲኡና ከመይ ናበይ ገፁ ምዃኑ ፅቡቅ ጌርና ክንፈልጦ ንኽእል ኢና። ስለዚ ንሕና ናይ ባዕልና ወነንቲ ሓሳብ ክንከውን ኣለና። ኩሉ ግዜ ብካልኦት ተደፋፊእና እንድሕር ደኣ ንገብር ኮይና ኣብ መወዳእታ ግዳይ ኮይና ኢና ንተርፍ። ኣብ መወዳእታ ተደርቢና ኢና ንተርፍ፣ ጥራይና ኢና ንተርፍ። ስለዚ እዚኣ ኢና እታ መጠንቀቕታ ክትከውን ዘለዋ ማለት እዩ። ፅቡቅ። ናብቲ ዝወረደ ክሳራታት ወይ ናብቲ ዝሰዓበ እንታይ በሃል እስከ ንእቶ። ብኸመይ እንታይ ኣለካ ሓበሬታ በቶም ግዳያት ዝኾኑ ግዳይ ዝገበርዎምን ዘለካ ሓበሬታ ክትነግረኒ? ወል ኣብዚ ዜና ናይዚ ከባቢ ናይ ጀርመን ናይ ኣውራጃ ሄሰን ብዙሕ ወፃእ ኣሎ እንዲ። እቲ ኣገዳሲ ነገር እንታይ እዩ? እቲ ፖሊስ ናይ ላዕለዋይ ፖሊስ ናይ ከተማ ጊስን ከምኡ እውን ኣመሓዳሪ ናይ ከተማ ጊስን ነቲ ዝነበረ ፍጻሜ ብምሉኡ ኮኒኖሞ ማለት እዩ። ኮኒኖሞ፣ ነቲ ከምኡ ዓይነት ክስታይ ዝገበረ ከዓ ኣብ ሕጊ ቀርብ ምዃኑ ተመባፂዖም ኣለዉ። ኣብ ልዕሊኡ እቲ ዘጋጠመ ኩነታት ሃንደበት ዘይኮነሲ ኣቐዲሙ ዝተወደበ ከም ዝነበረ ግምታት ተማሪኦም ኣለዉ። ኣብቲ ቦታ ዝተፈላለየ ሓደገኛ ነገራት ተረኺቡ ኣሎ። ከም ካራ፣ እኒ ዱላ፣ ገለገለ ዓይነት። ሸውዓተ ዝኾኑ ፖሊስ ብፎኪስ ቆሲሎም ዝብል ኣሎ። ናይ 70 ዝኾኑ ሰባት እውን ኣስማት ተመዝጊቡ ኣሎ። ሕጂ እተን ወፅአን ዘለዋ ክስታት ወይ ገበናት ተባሂለን ዘለዋ ኣካላዊ ማህሰይቲ፣ ሓደገኛ ኣካላዊ ማህሰይቲ፣ ዕንወት ኣብ ልዕሊ ንብረት፣ ከምኡ ድማ ምግሃስ ፀጥታ ሃገር እየን እተን ክስታት። እታ ኣካላዊ ማህሰይቲ ፍኹስ ዝበለት እያ፣ ብገንዘብ ብገለ ክሓልፈካ ክእል እዩ። እቲ ሓደገኛ ኣካላዊ ማህሰይቲ ናብ ማእሰርቲ እውን ተብል እያ። ምናልባት እቲ ዝተሃረመ ሰብ እዚ ሓደገኛ ኣካላዊ ማህሰይቲ ዘይኮነስ እዚ ፈተነ ቅትለት እዩ ኢሉ እውን ክማጎት ይኽእል እዩ። ተረዲኻ ኣለኻ? ምክንያቱ ኣብ ጅባኻ እምኒ ሒዝካ መፂኻ ንሓደ ሰብ እንድሕር ሃሪምካዮ ንክትቀትሎ እውን ትውጥን ኣለካ ክኸውን ይኽእል እዩ። ስለዚ እዚ ከዓ ናብ ዝተወሰነ ዓመታት የሰጋግረካ ማለት እዩ። እታ ምግሃስ ፀጥታ ሃገር ትብል ከዓ ነቲ ስኻ ዝመፀኻዮ ውዕል ዝገበርካዮ ምስ መንግስቲ እውን ትጥሕስ ስለ ዝኾነት ከባድ እያ። ምስቲ ኩነታት ተራእዩ ክሳብ ካብ 6 ወርሒ እቲ ዝቐለለ ማለት እዩ ክሳብ 10 ዓመት ዝወስድ ናይ ማእሰርቲ እንታይ ዝበሃል ኣሎ ፍርዲ ኣለዎ። ስለዚ እዚታት እዩ ዝፅበየና ዘሎ ማለት እዩ። ነዞም ኣሕዋትና እዚታት እዩ ዝፅበዮም ዘሎ። ምናልባት ኣብዚ ዝምኩሑ ኣለዉ፣ ኣጆኹም ጥራይ ንገሩ ነቲ ሕሳብ ባዕለይ ክኸፍሎ እየ ገለመለ ዝብሉ ፌስቡክ ንሪኦም ኢና። ኣነ ክእሰረሉ እየ ዝብል ሰብ ተንረክብ ፅቡቅ ነይሩ። ምክንያቱ እቲ እንታይ መሲሉካ ቅድሚ ሕጂ 2013 ካብ ክስታይ ዝመፁ ነይሮም ካብ ስዊዘርላንድ መናእሰያት ኣብዚ ኣብኡ ፌስቲቫል ናይ ጀርመን ዝነበረ ዳዕዋ ክገብሩ ወይ ድማ ንሕና ክስታይ ክንገብር ኣለና ኢሎም ማለት እዩ። መፂኦም ካብኡ ፖሊስ መፂኦም ሒዞሞም። እቶም ፖሊስ ሒዞም ናብ ስዊዘርላንድ ብፂሖሞም። ሽዑ ኣብቲ መጀመርያ በቃ በዚ ሶሻል ሚድያ ገለ መለ ተዓጂብና ኢና ኣቲና ንስዊዘርላንድ ገለ ኢሎም ዝዛረቡ ነይሮም። ብድሕሪኡ ድሕሪ 2 ሰሙን 3 ሰሙን ካብቲ ናቶም ካንቶን ሕሳብ ክመፆም ጀሚሩ። እቲ መጀመርያ ዝመፆም ሕሳብ ናይቲ ፖሊስ፣ ናይቲ መኪና ወፃኢታት፣ ናይቲ ሰዓታት ዝኸዶ ኩሉ ተደሚሩ መፂዎ። ብድሕሪኡ ናይቲ ገበን ዝገበርዎ ናይቲ እንታይ እዩ ዝበሃል ልዕሊ ዓቕሞም ዝኾነ እምበረ መጠን ዝኾነ መቕፃዕትን ክስታይን መፂዎም። ገሊኦም ባይ ዘ ወይ ንክስታይ ከይዶም ሜክሲኮ ገይሮም ናብ ኣሜሪካ ገለ ክስደዱ እንደገና ክስደዱ ተገዲዶም ማለት እዩ። ሓደ እውን ነብሱ ከም ዝቐተለ ይሰምዕ። ክሳዕ ክንደይ ሓቅነት ኣሎ ኣይረጋገፅኩም፣ ግን ቅድሚ ሕጂ ዝሰማዕክዎ ታሪክ እዚ ክሳዕ ክንደይ ፀቕጢ ክመፅእ ከም ዝኽእል፣ ክሳዕ ክንደይ ከቢድ ሳዕቤን ክመፅእ ከም ዝኽእል በዚ ኣጋጣሚ ነዞም ብፆትና እውን ብሎም ይኽእል። ምክንያቱ ትማሊ ንኣብነት ጆን ብላክ ዝብሎ ነበረ መግለፂታት ሲ ብሓቂ ከማን ነዚ ኣብ ግምት ዘየእተወ እዩ ነይሩ። ምክንያቱ እቶም ፖሊስ ምርመራ ምግባር ኣየድልዮምን፣ ንዓ ተርጊሞም ድሕር ሒዞማ ሲ ኩሉ ሓበሬታ ኣለዎም። ስለዚ ሲ ነዚታት ኣብ ግምት ገና ዘይምእታዎም ከማን ኣነ ብጣዕሚ ተሓሳሲብኒ። እቲ ዝነበረ ተቃውሞ ድማ ልዕሊ እቲ ዓገብ ምባል ካብ ሓልዮት ከም ዝነበረ በዚ ኣጋጣሚ ክገልፅ እፈቱ። እዚ ኣብ ርእሲ ትብሎ ዘለካ ካብ ናይ መንግስቲ ጀርመን ወይ ካብቲ ናይቲ ዞባ ወይ ንኡስ ዞባ ትብለን ዘለካ ወፃኢ እቶም ኤርትራውያን ግዳይ ኮይኖም ዘለዉ እንድሕር ከሲሶም ከ ከመይ እቲ ናቶም ናይ ፍትሒ መስርሓት ዋላስ ከምቲ ዝበሃል ዘሎ ደገፍቲ ስለ ዝኾኑ መሰል የብሎምን ክበሃሉ ይኽእሉ እዮም? እቶም ኤርትራውያን እቶም ደገፍቲ ህግደፍ ግዳያት ኮይኖም ዘለዉ፣ እቶም ግዳያት ኮይኖም ዘለዉ። እወ፣ ሕጂ ክልተ ነገር እዩ። ሓደ በቲ ዝተገበረ ገበን እቲ ኣኽባሪ ሕጊ እዩ ዝኸስስ። ባይክሌጋ ዝበሃል ከኣ ኣሎ። እስኻ ከኣ እንድሕር ተበዲልካ ከኣ ጎኒ ጎኒ እቲ ኣኽባሪ ሕጊ እውን ኣነ እውን ክኸስስ ደልየ ኢልካ ክትከስስ ትኽእል ኢኻ። ስለዚ ክልተ ክሲ ይመፀካ ማለት እዩ። ሕጂ እሱ እቲ ነዚ ነገር ከዓ መሊሱ ዘብሎ ማለት እዩ። እቲ ኣኽባሪ ሕጊ በተን ዝተባሃላ ነገራት ጥራይ ክኸይድ ይኽእል እዩ። እቲ ኣነ ተበዲለ ዝብል ግን ካብቲ ዝተባሃለ ከማን ዝያዳ እዩ ክኸስብ ዝደሊ። ሕጂ ብዚ እቶም ደገፍቲ ህግደፍ ኦፍ ኮርስ ዝከኣሎም ክገብሩ ከም ምዃኖም ኣብ ግምት ክነእቱ ኣለና። እቲ ዝኸበረ ጠበቓ ኣምፂኦም ድዮም ዋላ ገለ ድዩ ምሽ ኣለካ ንዓና ንምንብርካኽ ንዓና ንምባል ሲ ዝከኣሎም ክገብሩ ምዃኖም ኣብ ግምት ክነእትዎ ኣለና። ሕጂ እዚ ሲ ንርሑቕ ጠሚትካስ እንታይ እዩ ኣዕዊትና ኢልካ ክትሓስብ ክትክእል ጠቕመካ እዩ ማለት እዩ። ፅቡቅ። ብዘይካ እቲ ናይ ሕጊ መስርሓት ክገብርዎ ዝኽእሉን ዘይክእሉን ንዖም ዝምልከት ኮይኑ ግን ከም ሕቶ ክነምፅኦ ስለ ዘለና እዮም። ብዘይካ እቲ ናይ ሕጊ መስርሓት ናይ ሕነ ምፍዳይ ተግባራት ክረአ ይኽእል ዶ? ካብኦም ካብቶም ደገፍቲ ድሕሪኡ ክፍጠር ዝኽእል ነገር ከመይ ትግምግሞ ንስኻ? ደፍነትሊ ናይ ሕነ ምፍዳይ እሞ ንዓና ፈኸራ መፀና ኣሎ። ባይ ዘ ወይ ንዓይ ብክልቲኡ እዩ ዝመፀኒ ዘሎ። እቲ ሕነ ምፍዳይ ከመይ መሲሉካ? ኢንፋክት ኣብዚ ሶሻል ሚድያ እውን ንሪኦ ኣለና። ዘስካሕክሕ ወይ ክሳዕ ክንደይ ኣረሜን ምዃኖም ከማን ዘርእየካ ሲ መንግስቲ ኤርትራስ ኣብ ኤርትራ ዘለዉ ስድርኦም ሲ ኣብ ልዕሊኦም ስጉምቲ ክወስድ ኣለዎ ኢላ እታ ሓንቲ ጓል ስታይ ትገብር ነይራ፣ ጎስጓስ ትገብር ነይራ። ካብዚ ዝኸፍእ ኣረሜናዊ እንታይ ዝበሃል የለን። ናይ ብሓቂ ክሪኦ ከለኹ ማለት እዩ። ሕጂ ንዕኦም ክድንግፀሎም ሰብ ስለ ዝኾኑ ገለ ገለ ኣይኮነን። ኣነ ከም ፃድቕ ወይ ከም መልኣኽ ኣይኮንኩን ነብሰይ ዘቕርባ ዘለኹ ወይ ፈሳሕሳሕ ክብል ኣይኮንኩን መፅየ ዘለኹ። ናይ ብሓቂ ሰብ ከምኡ ስለ ዝሪኦ ማለት እዩ። ወይ ንዕኦም ነቶም ከምኡ ዝገበሩ ሲ ከም በደለኛታት ከቕርቦም ኣይኮንኩን። እንታይ ደኣ እዚ ከምዚ ዓይነት ነገር ኩሉ ግዜ ግዳይ ዝገብር ነገር ስለ ዝኾነ፣ ነቲ ኤርትራዊ እኮ እሱ እኮ እዩ ግዳይ ገይርዎ ካብ ቀደም። ነቲ ኣሚንካዮ ዝበለካ ዝገበርካዮ ፅባሕ ንግሆ ኣብ ላዕሊ ኮይኑ ካልእ ኣጀንዳ ሒዙ ዝፀንሓካ ወይ ኣብ ልዕሊኻ እንታይ ዝበሃል ስጉምቲ ወስድ ወይ ገለ መለ። ስለዚ ካብ ከምዚ ክንናገፍ እንድሕር ኮይናስ መሰረታዊ ዝኾነ ለውጢ ክንገብር፣ ካብ ዳርባ እምንን ገለን ክንወፅእ ክንክእል ኣለና እምበር፣ ልክዕ ከምቲ ኤርትራዊ ከምኡ እዩ ፍታሕ ኢሉ ዝኣምን፣ በቲ ደንበ ተቃውሞ ዘሎ እውን ከምኣ ዓይነት እያ ክስታይ። እቲ ቫዮለንስ ገና ውሽጥና ዘሎ እዩ። ስለዚ እዚ እዩ ከዓ ንዓይ እቲ ዘፍርሓኒ ነገር። እንድሕር ቀፂሉ እዚ ጉዳይ እዚ፣ እንድሕር ናብ ካልእ ኣንፈት ከይዱ፣ እንድሕር መሊስካ ኣብ ደም ምፍሳስን ምቅታልን ተበፂሑ፣ ብዙሕ ነገር ኢና ክንከስር። ተረዲኻኒ? ኤርትራውነቱ ዘኹርዖ ሰብ ወይ፣ ምኹራዕ እኮ ደሓን ስጋ ሕጂ ዘኹርዖ ሰብ ዳርጋ የለን ኣብቲ ደንበ ፍትሒ። ግን ብኤርትራውነቱ ከማን ሽሙ ክፅዋዕ ዝደሊ ሰብ ኣይክህሉን እዩ። ንሰምዖም ኣለና። ኣነ ኣብ ሕጂ ገዲፈኩም እየ ኤርትራዊ ዝበሃል፣ ገለገለ ዝብሉ ብሶሻል ሚድያ ገለ ንሰምዕ ኢና። ስለዚ እዚ ከም ፀወታ ክኸውን ይኽእል እዩ ፅባሕ ንግሆ፣ ግን ንሓፍረሉ ወይ ድማ ኤርትራዊ ምዃንና ኣፍሪሕና ሲ ካልእ መንነት ንበሉ ግዜ እውን ክመፅእ ይኽእል እዩ። ስለዚ ነዚ ዝፅዕር ኣካል እንድሕር ደኣ ኣሎ ኮይኑ ናብ ዓወት ገፁ ከይድ ስለ ዘሎ ንሕና ኣብ ሕጂ ሰጋእ ክንብል ይግባኣና። ደገፍትና ተቃወምትና እስኪ ንለብም፣ እስኪ ንዑብ ጣውላ ንዛረብ ክንብል ኣለና። እቶም ደገፍቲ እኳ ብዙሕ ግዜ እውን ተፈቲኖም እንድዮም፣ ሓቂ ተሓይሽ። ከምኡ ግን እንትርፎ ኣሽካዕላልን እንታይ ዝበሃል ባጫን ኣብ ልዕሌና ዝሃብዎ ቁሩብ ኢድና ዝሰደድናሎም ሲ ዝቐረቡና ኣይረኸብናን። እቲ ዘሕዝን ነገር እዚ እዩ ከዓ ነቲ መንእሰይ እውን ናብ ካልእ ዓይነት ኦፕሽን ዘብሎ ዘሎ። ስለዚ ነዚ ኣብ ግምታት ከነእቱ ይግባኣና እዩ። ሕጂ ሓንቲ መሰረታዊት ሕቶ ክትርዳእ እንደልየ ዘለኹ ካባኻ፣ እቲ ቫዮለንስ ዝበሃል ዘሎ፣ ቅድሚ ሕጂ ዝነበሩ ኩሎም እቶም ሰላማዊ ሰልፍታት፣ ዝተኻየዱ ሰላማዊ ሰልፍታት ፍረ ኣይተረኽቦምን ዝብል ርእይቶ ኣሎ። ስለዚ ካብኡ ሕይል ዝበለ፣ ካብኡ ዝይድ ዝበለ ተግባራት ክንገብር ኣለና። ተዘይኮይኑ እቶም ቅድሚ ሕጂ ዝተኻየዱ ዓሰርታት ዓመታት ዝተኻየዱ ሰላማዊ ሰልፍታት በሎም፣ ፖቲሽን በሎ፣ ገለ በሎ ኣይጠቐሙናን። ሕጂ ሲ ካብኡ ዝሓየለ ተግባር ክንገብር ኣለና ዝበሃል ርእይቶ እውን ኣሎ። ከመይ ትሪኦ ንስኻ? እዚ ነቲ ቅድሚ ነዊሕ ዓመታት ነዚ ቃልሲ ሒዝዎ ደው ኢሉ ዝፀንሐ ደላይ ፍትሒ ምኽሓድ እዩ። ምናልባት ሕጂ ስለ ዝመፁ ኣይፈልጡን ይኾኑ፣ ኣብታ ግዜኦም ኣብዘን ዝሓለፋ ቁሩባት ዓመታት ለውጢ ኣይረኣዩን ክኾኑ ይኽእሉ። ደላይ ፍትሒ ግን ንዝኾነ ይኹን በደል ኩሉ ግዜ ደው ኢሉ ዘበሎ እዩ። ናቱ ውፅኢት ድማ እዚ መንእሰይ ኣብዚ ዓዲ መፂኡ እውን ዕቑባ ክረክብ ዕድል ረኺቡ ዘሎ። ክንደይ ኮ ምለሱ ነይሮም እኮ እዮም ናብ ኤርትራ ቅድሚ ሕጂ። ደላይ ፍትሒ እዩ ደው ኢሉ ኣድማ ገይሩ ቦጒቱ ኣብ ኤርትራ ክምለስ የብሉን መንእሰይ፣ ምክንያቱ ተተመሊሱ ንህይወቱ ሓደጋ ኢሉ ክሳብ ተቐባልነት ዘብፅሐ። ስለዚ እዚ ዝኣን ምፍላጥ ክኸውን ይኽእል እዩ፣ ጌጋ ርድኢት እዩ። ኣነ ግን ክነግረካ ሽሻይ፣ ኣብ ህይወተይ ኣብ ደንበ ተቃውሞ ካብ ዝኣቱ ማለት እዩ፣ እታ ዘሐጎሰትኒ ፍሽኽ እንዳበልኩ ኣብ መደቀሲ ዓራተይ ዝኣተኹላ መዓልቲ፣ ሚኒስተር ፎዝያ ሃሽም ኣብ ኣሜሪካ መፅያ ኣብ ዳሳ ኣትዮም ደለይቲ ፍትሒ ይኣክል ኢሎም ክስዕስዑ ከለዉ ከምኣ ጌራ ዘሐጎሰትኒ መዓልቲ እዩ። ንሕና እኮ ኣይንስራሕ ንብል የለና፣ ኣይንግበር እኮ ንብል የለና። እቲ መንገዲ ግን በበይኑ እዩ። ሰብ ምፍጋእን ጓይላ ጌርካ ወይ ሓደ መደብ ናይ እንታይ ዝበሃል ምብታንን ዝተፈላለዩ ነገራት እዮም። ኣብ መንጎ በደልን ሕጋውን ዘይሕጋውን ዘሎ ጋግ ኣዝዩ ዓብዪ እዩ። ስለዚ እዚ እዩ እቲ ቃልሲ ክኸውን ነይሩ፣ እዚ እቲ ግቡእ ነይሩ ማለት እዩ። እምበር ንዑ ስኢልኩም ረኣይዎም ይሳዕስዑ ገለ ዝበለ ሰብ የለን። ኣነ ከምኡ ይበልኩ። ኣነ እኮ እየ መጀመርያ ካብቶም ቀዳሞት ፔቲሽን ዘዳለኹ ጠጠው ንኽብል ማለት እዩ። ስለዚ ሲ ኣብዚኣ ልክዕ ከምቲ ኣነ ነዚ ኩሉ ሰብ ክርድኦ ዝፍትን፣ እቲ ናተይ ፖይንት ኦፍ ቪው እውን ሰብ ክርድኦ ክፍትን ኣለዎ። ምሽ ኣለካ፣ ከምዚ ብዙሕ ሰብ ከም ዝላገፅ ዘለኹ፣ ዘጉባዕብዕ ዘለኹ፣ ነዞም መንእሰያት ዘብል ዘለኹ ገይሩ ዝወሰዶ ሰብ ኣሎ። ግን ክልተ ሰለስተ ስቴፕስ ኣርሒቕና ክንሓስብ ክንክእል ኣለና። ንሕና ዘይንገብሮ ነገር ከዓ ካልእ ሰብ ክገብሮ ከዓ ክንድግፎ የብልና። እዚኣ እያ እታ ናተይ ነጥቢ። እዚ ንብሎ ዘለና ኣብ ደገ ስለ ዝኾነ ድዩ እቲ ዘለካ ነቐፌታ? ኣብ ውሽጢ ኤርትራ እንተዝኸውን ነይሩ ኸ፣ ነቲ ስርዓት ንምግምጣል ካብ ዝተፈላለዩ ከተማታት ናይ ኤርትራ ተበጊሱ ነይሩ እንተዝኸውን ከ፣ ከመይ ነይሩ ብተንፀባረቐ ርእይቶኻ ከመይ ምርኣኻዮ? እሺ ሓወይ፣ ኣነ ኩሉ ግዜ እንታይ እዚ ዘይጎነፃዊ እናበለ ዘፅምመና፣ እታ ቃል ከማን ቀፀፅ እያ ተምፃሉ ንኩሉ ሰብ። ድገርመካ፣ ብዘይጎነፃዊ ቃልሲ ሕጂ ክኣምን ጀሚረ ኣለኹ፣ ዳርጋ ኣብ ኤርትራ ክሰርሕ ኣይክእልን እዩ። ምክንያቱ እቲ ስርዓት ኣብኡ ዘሎ ሓያል ስለ ዝኾነ ዘይኮነ እቲ ህዝብና ስለ ምእማን ደኣበየ ኮይኑ ዝስምዓኒ። ኦፍኮርስ ኣለዉ ዝፈልጡ ዝርድኦም ዝሰርሕሉ ሰባት እውን ኣለዉ፣ ግን እቲ ማጆሪቲ ናይቲ ሰብ እዚኣ ቃል ከማን ክሰምዓ ኣይክእልን እዩ። እቲ ጎነፃዊ ቃልሲ ዝበሃል ንባዕሉ እዚ ትማሊ ዝተገብረ ኣይኮነን። እቲ ጎነፃዊ ቃልሲ ዝበሃል መጠነ ማዕረ ናይቲ ስርዓት ዝኾነ ፊት ንፊቱ ገጢምካ ክተብል ከለኻ ማለት እዩ። ተታኺስካ ክትገጥሞ ከለኻ ማለት እዩ ብሓይሊ። እቲ ዘይጎነፃዊ ቃልሲ ዝበሃል እውን እዚ ኢሳያስ ማስት ጎ ምባል ኣብ ኣፍ ደገ ኮንካ ጥራይ ማለት ኣይኮነን። እሱ ማለት እውን ኣይኮነን ብሓፂሩ። ከምኡ እንድሕር ኮይኑ እቶም ብጎነፅ ክወርድ ኣለዎ ዝብሉ ንሳቶም ዝገብርዎ በዝሕ ከምኡ ዳ ዳውን ዳውን ምባል ዳ ኩሉ ግዜ እንዲዮም ድብሉ። እሱ ይኮነን ግን ዘይጎነፃዊ ቃልሲ። ዘይጎነፃዊ ቃልሲ እንታይ መሲሉካ ነግረካ። ዘይጎነፃዊ ቃልሲ ነቲ ንህዝቢ ኤርትራ ከም ፖለቲካዊ ውድብ ኮንካ ፍታሕ ከምፃልካ እየ፣ ለውጢ ከምፃልካ እየ፣ ዲሞክራሲ ከምፃልካ እየ፣ ኣነ ክመርሓካ እየ፣ ኢሳያስ ክኣልየ ምባል ደይኮነ፣ ባዕሉ ሽግሩ ንኽፈትሕ፣ ባዕሉ ለውጢ ንኸምፅእ፣ ባዕሉ ስልጣኑ ንኽሕዝ ድፍኢታትን ጥበብን ምብርካት ማለት እዩ። ተረዲኻኒ? እዚኣ እታ ፍልልይ ኣብ መንጎ ፖለቲሻንስ ኣክቲቪስት። ኣነ ፖለቲሻን ኮይነ ይፈልጥ ነገር ንመካ ሓንሳብ እታ ናይ ኩነታት ናይ ወያነ ምስ ተበለት ብዛዕባ ፖለቲካ ተዛሪበ ኣለኹ እምበር ኩሉ ግዜ ብዛዕባ ኣክቲቪዝም እየ ዝግደስ፣ ብዛዕባ ማሕበራዊ ህይወት ከዓ ከም ሕብረተሰብ ንሕና ሲ እንታይ ክንገብር ኣለና፣ ሰርቫይቭ ክንገብር እንታይ ክንገብር ኣለና ክንነብር። እሱ እዩ እቲ ስርዓት ኣባላሽዎ ኣፅኒትዎ ዘሎ ነገር ሲ ብኸመይ እንደገና ክንሃንፆ ንኽእል፣ ክንዮ ሰብ ምፍጋእ ማለት እዩ እቲ ናተይ ጠመተ ማለት እዩ። ስለዚ እንድሕር ዳ ኣብ ኤርትራ ኮንካ ለውጢ ክመፅእ ኣለዎ ንብል ደኣ ኮይና፣ ሽሻይ ሓወይ፣ ኣነ እቲ ንዓይ ዘጉህየኒ ኩሉ ነገር እንታይ መሲልካ? ልዕሊ ኩሉ ዘጉህየኒ እቲ ኣነ ዝተበገስክዎ ቃልሲ ወይ እቲ ኣነ ዝተበገስክዎ ተበግሶ ካብ ተቃውሞ ናብ ቃልሲ ዘይምስግጋር እዩ። እዚኣ ኩሉ ግዜ ተብለኒ። ንቃልሲ እየ ተበጊሰ ኣነ፣ ተረዲኻ ኣለኻ? ኣብ ዩክሬን ከይደ መፅናዕቲ ገይረ፣ ኣብ ገለ ቤት ትምህርትታት ከይደ ብዛዕባ እዚ ቃልሲ እዚ መፅናዕቲ ገይረ፣ ብናተይ ኣብ ኤርትራ እንታይ ክግበር ይከኣል ገለ መለ መዓት ኣሎ ዶኩመንትታት ገለ መለ ዘበልክዎ። እታ ቃል ክሰምዕ ከሎ ሰብ ግን ግደፈና ስኻ እዩ ዝብለካ። ስለዚ እንታይ ክትገብር ኣለካ ማለት እዩ? ምኻድ ናብ ኤርትራ እንድሕር ኮይና፣ እዚ ትማሊ ዝረኣኽዎ ፖቴንሻል ወይ ትማሊ ዝረኣኽዎ ኤነርጂ ናብ ፓወር ክቕየር እንድሕር ኮይኑ ናብኣ ክንከይድ ኣለና። ተረዲኻ ኣለኻ? ናብኣ ንኺድ እንድሕር ኮይና እታ ጉዳይ፣ ኣነ ቀዳማይ ምስ ጆን ብላክ ተሰሪዐ ኣለኹ። ናይ ብሓቂ እየ ዝብለካ ዘለኹ። ላግፂ ኣይኮነን ወይ ንትምክሕቲ ወይ ንክስታይ ኣይኮነን። ምክንያቱ ኣነ ከምዚ ኣብዚ ኮንካ ኮፍ ኢልካ እንታይ ኢኻ ትብለና ዘለኻ ገለ መለ ገለ ውሽጠይ ሕሩር እዩ ናይ ብሓቂ። እንታይ ዝበሃል እዩ፣ ተወዲኡ እዩ። ምሽ ኣለካ መዓልታዊ ክትስእ ከለኻ ስርዓት ክትሪኦ ኣብ ቴሌቪዥን ወሊዕኻ ወይ ገለ መለ ድቃስ ዘይብሉ ነገር እዩ። ኣቦታትና ቀቲሉ እዩ፣ ተረዲኻ ኣለኻ? ልክዕ ከምቲ ካልእ ኤርትራዊ ሲ ኣነ ዝረኸብክዎ መከራ መጠን የብሉ። ሬሳ ኣቦይ ከማን ክርኢ ኣይከኣልኩን። እቶም 200 ከፊሎም ከይዶም ዕድል ተገበርኩ ስእሊ ሒዞምለይ ይመፁ ናይ መቃብር፣ ተረዲኻ ኣለኻ? ካብዚ ዝኸፍእ ነገር የለን። ካብዚ ዝኸፍእ ድቃስ ዝኸልእ ነገር የለን። እዋ እቲ ሰብ እቲ ብዙሕ ሰብ ምርዳእ ኣብይዎ ዘሎ ከዓ ክሳብ ክንድኡ መከራ ዝረኸበ ሰብ ከመይ ገይሩ ዘይጎነፃዊ ቃልሲ ወይ ሰላማዊ ቃልሲ ይብል? ንሱ ቀዳማይ ጎነፃዊ ቃልሲ፣ ሓይሊ ዝተሓወሶ ቃልሲ ጌርካ እውን እቲ ስርዓት ክእለ ኣለዎ ክብል ይግብኦ ዝብል ነቐፌታ እዩ ዝመፅእ ዘሎ እሞ ተወሳኺ እንተለካ። እዚኣ ፅቡቅቲ ሕቶ ሓቲትካኒ፣ ኣነ እውን ክምልሳ ደስ እንዳበለኒ። ልክዕ ኣብዚ ቃልሲ ክኣቱ ከለኹ ኣነ ሕነ ኣቦይ ክፈዲ ዘይኮንኩ ሕልሚ ናይ ኣቦይ ከተግብር ወይ ድማ ኣትሊስት ክፍትን ነታ ዝምነያ ኤርትራ ንክትከውን እዩ ነይሩ ቃልሰይ። ስለዚ ነዚኣ ከም ዕላማ ምስ ኣበልክዋ ብኸመይ ክበፅሓ ክእል እዩ እቲ መጀመርያ ዝገበርክዎ መደብ ማለት እዩ። ብእማን ተደራብየ ክበፅሖ ከም ዘይክእል እፈልጥ እየ። እታ ፍትሓዊት ዝኾነት ሃገር፣ ዲሞክራሲያዊት ዝኾነት ሃገር፣ ሕግን ቅዋምን ዘለዋ ሃገር ክትምስረት እንድሕር ደኣ ኮይና ኩላህና ደገፍትናን ተቃወምትናን ንሰማማዓላ ሃገር ክትከውን ኣለዋ። ሕለፍያ ዘይኮነት ሃገር ክትከውን ኣለዋ። ስለዚ ነዚኣ ንክንበፅሓ ካብዚ ምድርባይ እማን ጀሚርና ኣይኮነን። ተረዲኻኒ? እዚኣ እታ ናተይ መበገሲ ናይ እንታይ ዝበሃል ናይቲ ቃልሲ ማለት እዩ። ብድሕሪኡ ከዓ ነቲ ስርዓት ክትኣልዮ እንታይ እዩ እቲ ዘሎ ሜላ ከዓ ኣሎ ብድሕሪኡ ዝመፅእ ማለት እዩ። ጎነፅ ከምኡ ዝኽእሎ የለን። ከመይ ጌርና ኢና ክንጎንፆ? ሜዳን ፈረስን እኮ ነይርዎም እዩ ዝሓለፈ ዓመት፣ ዘይገብሩ ዳ ዘይከዱ ዳ ኣይተኻእለን እኮ። ድሕሪ ሕጂ እውን ከምዚ ዓይነት ዕድል ከምዚ ዓይነት ኦፖርቹኒቲ ኣይክመፆምን እዩ። ስለዚ ኣብዚ ግዳይ ክኾኑ ይኽእሉ እዮም። ኣብዚ ሰብ ኣሪሞም ገለመለ ክእሰሩ ይኽእሉ እዮም። ካብኡ ሓሊፎም ግን ክገብርዎ ዝኽእሉ ነገር የለን። እንድሕር ክትከውን ኮይና ኣብኣ ክትእቶ እንድሕር ኮይና እውን ካላሽን ሒዝካ ገለ ኣይኮነ፣ እሳ ተፈቲና እዩ ትኸውን። ኣብኣ እንድሕር ኣቲና ግን ለውጢ ከነምፅእ ምኳንና ኣነ ልዕሊ 10 እንታይ ዝበሃል ዕፅፊ ርግፀኛ እየ ማለት ክትከውን ከም ትኽእል። ስለዚ ምናልባት ገሊኡ ንግዜ መሕለፊ ከምኡ ብል ኸውን፣ ገሊኡ ኣብዚኣ ኮይኑ እንታይ ዝበሃል፣ ኣነ ከምኡ ይኮነ እቲ ናተይ ስምዒት ነግረካ። ኣብ ሕሱ ይኮንኩ ዘለኹ፣ ኣብ ቅድሚ እግዚኣብሔርን ኣብ ቅድሚ ህዝብን እየ ዝዛረብ ዘለኹ። ድልው እየ ንበገስ እንድሕር ኮይኑ እቲ ግዜ ክብገስ ማለት እዩ። ድልው እየ ናብ ኤርትራ ኣትየ ቃልሲ ክገብር፣ ዝኽፈል ዋጋ ክኸፍል ማለት ልክዕ ከምቲ ካልእ ሰብ። እዚኣ ትግበር ዘላ ግን ጌጋ ቃልሲ እያ። እዚኣ ትግበር ዘላ ግን ግዳይ ጥራይ እያ ትገብረካ። ኣስፊሕካ ክትሓስብ ኣለካ እንታይ እዩ ዘዋፅኣካ። ከማ ትመስል። ፅቡቅ። ዝነበረኒ ሕቶታት ወዲኤ፣ ተወሳኺ ርእይቶ ወይ መብርሂ ዘድልዮ ነገር ኣሎ ትብሎ ተኾንካ ዕድል ክበካ። ንስለ ግዜኻን ስለ ርእይቶኻ ኣዝየ የመስግነካ። ኣብ ቀፃሊ ዝተፈላለዩ ርእይቶታት ክንራኸብ ክንፍትን ኢና። ንሎሚ ግን እወ፣ እታ መወዳእታ ክብላ ዝደሊ፣ ንሕና ፍታሕ ከነምፅእ እንድሕር ደኣ ኮይና ናብ ፍቕሪ ዝብል ንህዝቢ ዝረብሕ ኩሉ ግዜ ንገብሮ ነገር ንህዝብና ይጠቕሞ ድዩ ኣይጠቕሞን እያ ክትከውን ዘለዋ። ንባዕልና ኣይኮና ንቃለስ ዘለና፣ ምሽ ንህዝብና እንዲና ንቃለስ ዘለና። ንባዕልና እኮ ዝሰኣናዮ ነገር የለን። ኣነ ዝሰኣንክዎ ነገር የለን። ማራ ቤላ እየ ዘለኹ። ግን ከምቲ ኣነ ዘለኽዎ፣ እቲ ኣነ ዝረኽብዎ ጸጋ ናይ መሰል ወይ ክብሪ ናይ ወዲ ሰብ ፍትሒ እውን ኣብ ዓደይ ዘሎ ህዝቢ ክረኽቦ ብጣዕሚ ስለ ዝምነ ካልእ ኣይኮነን። ስለዚ ነዚኣ ክንገብር እንድሕር ኮይንና መጀመርያ ዝሓቋፊ ደኣ እምበር ነጻሊ ዓይነት ቃልሲ ክነወግድ ኣለና፣ ክንገብር የብልና። እዚኣ ቀዳመይቲ ነገር እያ። ከምኡ ካብ ኮነ እዚ ኤክስትሪሚዝም ዝኾነ ምንቅስቃስ እዚ ኖ ንሕና እቲ ስርዓት ብፍንጫኻ ምድርዓም እዩ ዝኣምን፣ ስለዚ ብኸምኡ ኢና ንኸይድ ዝብል ከዓ ክፍለ ክኽእል ኣለዎ። እዚ ደንበ ተቃውሞ ክፍለ ክኽእል ኣለዎ። ናተይ ኣብዚኣ መደምደምታ እያ በፂሐ። ምክንያቱ እቲ ሓደ እንዲ ፀላኢና ብሓባር ሰሪሕና ተቃሊስና ዘይንፈትሖ ዝብል ስነ ሓሳብ 30 ዓመት ተፈቲኑ ክብል ኣይከኣለን። ኮለል እዩ ዘብለና ነይሩ። ምክንያቱ ዝተፈላለየ ዓይነት ስልትን ዝተፈላለየ ስትራቴጂን ዝተፈላለየ ማይንድሰት ዝተፈላለየ ድሌታት እውን ስለ ዘለና ማለት እዩ። ስለዚ ለቅነ ኣብዚ ፌስቡክ ንኣብነት እስኻ ህግደፍ ኢኻ ብሉኒ እቶም ካልኦት፣ እስኻ ወያነ ኢኻ ብሉኒ እቶም ህግደፍ ማለት እዩ። ኣብ ትዊተር ገለ ንምንታይ ኮይኑ ተሰሚዑኒ መሲልካ? ቮሊቦል ኣቀባቢሎም መሰበሉንስ እንታይ ኮይኖም ከምኡ ዝብሉ? ምናልባት ሳልሳይ መገዲ ክትፍጠር ኣለዋ። እዛ ኣነ ዘለዋ ፖዚሽን ሲ ገና ሽም ኣይተጠመቐታን ደላ። ኣነ ህግደፍ ኣይኮንኩ፣ ናይ ኤክስትሪሚዝም ደጋፊ እውን ኣይኮንኩን። ቃልሲ ህዝቢ ኤርትራ ንህዝቢ ኤርትራ ዝጠቅም ክኸውን ኣለዎ እየ ዝብል። ስለዚ እዚኣ ድማ እታ ሳልሰይቲ መገዲ ክትፍጠር ክትክእል ኣለዋ። እዚኣ ንኩሉ ኤርትራዊ ሓቂፋ ክትከይድ ትኽእል እያ። ካብቲ ደጋፊ ካብቲ ተቃዋሞ ኣቢልና ተጠርኒፍና ክንከይድ ንኽእል ኢና። ካብኡ ሓሊፉ ግን እዚ ዝግበር ዘሎ እንታይ ዝበሃል ቁኑዕ ኮይኑ ይስምዓንን እዩ። እንድሕር ደኣ ክንቃለስ ኮይና መጀመርያ ክንገብሮ ዘለና እቲ ምፍልላይ ገለ ዘይኮነ ነቶም ካልኦት ብሄራት ኣሕዋትና እውን ኤርትራውያን ክንቀርቦም ክንክእል ኣለና። ብኦም ኢና ክንጅምር ዘለና። ንዑ እስኪ ኢሂን ምሂን ንበል ብሓንሳእ ንቋደስ ንብላዕ ንስተ ንዛተ ክንብል ክንክእል ኣለና። ካብዚኣ እያ ትጅምር እታ ናይ ኤርትራዊ ቃልሲ ማለት እዩ። ካብ ሓደ ቦታ ኮንካ ጥራይ ምቅላስ እዚ መወዳእታ ኣብ ኮንፍሊክት እውን ምስቶም ካልኦት እዩ ዘእትወካ። ካብ ከምዚ ዝረብሕ ከዓ እቲ ስርዓትን እቲ ናይ ኤርትራዊ ሓድነት ወይ ናይ ኤርትራዊ ዓወት ዘይምነ ካልእ ኣጀንዳ ዘለዎ እንታይ ዝበሃል ማለት እዩ። ስለዚ ካብዚኣ ጌርና ክነብላ እታ መንገዲ ምተመነኹ። ኣብዚኣ ዝኣምን ሰብ እንድሕር ደኣ ኣሎ ኣነ እውን ድልው ነዚ ቃልሲ እዚ ዝያዳ ሞተር ረኽቦ ዝያዳ ካብቲ ዘለኒ ተበግሶ ክፅዕረሉ ክሳዕ ዝድለ ዋጋ ክኸፍለሉ ማለት እዩ። ባይ ዘ ወይ እዚ ዝሓለፈ ዓመት ዝነበረ ከቢድ ኩነታት ንዓይ ብጣዕሚ ኣተሓሳሲቡኒን ኣጨኒቑንን እዩ። ግን ኮፍ ኢለ ክርኢ እውን ኣይደለኹን። ትፍታሕ ዝብሎ እውን ከም ኣብ መፅሓፍ ኣብ ምድላው ኣለኹ ማለት እዩ። ምናልባት እዚኣ እውን ጠቓሚት ክትከውን ትኽእል እያ። ነዚ ትንክፍ ትንክፍ ዘብሎ ዘለኹ ስነ ሓሳብ እውን ኣራጒዳ ብስነ ፍልጠታዊ መልክዕ እውን ተብል ስለ ዝኾነት ናብኡ ኣብ ቀረባ እዋን ክትብል እያ፣ ክትዝርጋሕ እያ ማለት እዩ። ፅቡቅ። ስለዚ ያ ምስኡ ዝተሓሓዝ ይኹን። ፅቡቅ። ቀኒየለይ። መፅሓፍ ኣንቢብና ብዛዕባ እቲ መፅሓፍ ክንዛረብ ተስፋ ገብር። ስለዚ የሳልጠልካ ንዓኻ ንኻኒ ስለ ዝሃብካኒ ግዜ ኣዝየ የመስግነካ። ሰላም ምሸት። Thank you, thank you ሽሻይ፣ ብሩክ ምሸት። Bye.